ترس موايلة نسمهار كتكلها بمريت ببحري ما توي تحري جبت طوالة دغدغ رأس مدري عقات زي بالكا نقولو تعلي فانكلي لمخاي فانكلا بدهري فانكلي لمخاي فانكلا بدهري حبري محطب معدو دنس مدافع كبحتو أجب لقولي مسفورتو معسكر كوينة نقوتو وقعي كيامبر تاشتو للاي زبي كيامبر تاشتو أكال كان يروت بعينيا صبوق زنسر تانكينيا محتاق نعونا بفردي ورالات نيرن صحابتي ورالات نيرن صحابتي أي مباتعيد ورتي أما كل قرقسو أين أبسالينا ما لوت منزل رين حوعينا أبسي كرس بحري بحريات ورواري بطان تدعي من وين مستان كرفتي ترس وايلة نسمهار كتكلا بمريت ببحري ما أسوي تحري جبت نطوالت دغدغ رأس مدري عقات زي بالكا نخلو تعلي تنقلي لمخاي تنقلا بدهري تنقلي لمخاي تنقلا بدهري ترس وايلة نسمهار كتكلا بمريت ببحري ما أتوي تحري جبت نطوالت دغدغ رأس مدري سلام تخطاتلتنا إذا channel كما يتخونوا تبوكت كونوا ناي وترو تمنيتنان بحقنانيو كم تفلتوا وانو كنيات ناي فنكل تلزخوني نعوز ملكت أقدس تحبريتاتاتن تحستون كنقرب كنفتنينا حركاتي برناي ناس النت زبقونات أفي عبس الرحيت أب تاريخنا يرترات رايدي كونس أب تاريخنا أفريقيا كلها أب تاريخنا عالم مس جزية كنقروا زقبا أب فتسامي زبعلو له عامة سلزخوني تنكني عوز ملكت حسوتات كلنا يو بعابيو جن أبزو بانا انتهي قبرالو انتهي فتسامالو نخلو آز تنكف أرس كنب كنفتنينا معناتو زلنا يا مدرخ قلتي فزك هير زلو كنتاتنا يزوبانا بعالم درجة ونتخونا بفلاي بعالم درجة زقاتم زلو نزي حجنا أتو زلنا مدرخ زلا على تراقص أوات مخانو مجنزابن مردان يدلني معناتو نعلوم فيديو بحق كتقرر مكويا نعي أقري من سلو زلو نعاقاتكم كقرميو لايك مكبار سبورت مكبار دقف معك سام مودا تامسانا كتصوني يغم دقفكم أيتوحدو سلتو كله تقبلنا دما بلبنا مسجنا بالكو مجمريا بزعبي إيفنت The issue of displacing the Palestinians, I want to stress to the Egyptian people that we will never accept or allow any infringement on our national security. This was the Egyptian president turning down his US counterpart's request for Cairo to displace millions of Palestinians from Gaza into Egypt's northern Sinai. If the standoff escalates, some fear Trump might turn the screw on Egypt's already vulnerable economy. منها طبعا وقف المساعدات. Measures could include sometimes بلو زلو أب جبتي دونالد ترامب نجبتي قالك كابز بغازا كوسد كم زلو زغا نجدين كوسد خلالو مهنياتو نجبتي بزح سلون حجزو اتي فلسطيناويان بغازا زلو هزبي كاو كوسد خل كم زلون إذا دما جبتين جوردان نجدين كوسدا كم زلون كجبريه لنيرو ما رحنا يجبت دما كنقبل عين خلينا زي أبتي تاب هجرم نخوتو كندقف عين خلينا زي بدقف نجبتي دقف كل ويكل نابلي publicly زارب زلو تاجني لكم نيره أنصار دونالد ترامب نو يلو كنقص كم زي كل أبز سمعجي اندحر نو يلون تاي كقاطو ما خمس خل that's why دما عميم نابلز انيو حراي كمل مخانو كابزينا نقمت Measures could include blocking US aid to Egypt as well as imposing tariffs on Egyptian products to reduce our export revenue and encourage the exit of billions of dollars of hot money to damage the economy. مثلا فرض Sanctions could target $2.1 billion in annual aid from the US. Tariffs would affect $2 billion in Egyptian exports to the United States out of a total of $40 billion in Egyptian exports worldwide. So دونالد ترامب أب عيل كم زلوا بزي خات فلت حدا 3 بليون تخون حاجة زبوزلو بغليلو تتوقع بلاي خليو نحر قبسي عميمي له السيسي أي قبرني ندحريلو نعود تتوقع بلاي توساقي 3 بليون زخون نقدي إكسبورتس قبرونا أمريكا دما تعريف قبر لهم يخل قبل علي دما بزو تسعنوتات قبر له خل بغليلو قطبانا قبسي أفسون كف زليو
ምስቲ ዘሎ ምንሃር ዋጋታትን ካልእን ኣብ ልዕሊኡ ድማ ዝያድ ወስኽዋ ድሕሪኡ ግብፂ ኣብዚ ኩነታት እዚ እንታይ መርገፂ ክህልዎ ከም ዝኽእል ንምፍላጥ A major worry is that Egypt heavily relies on institutions like the IMF and World Bank for financing its economic reforms. أمريكا من أكبر المساهمين في صندوق The US is the largest shareholder in the IMF and can influence the IMF to reduce assistance. They also can influence the credit rating agencies to lower Egypt's rating, which will push Might turn ብሓፈሻ ዶናልድ ትራምፕ ንግብፂ ሕራይ ንኸብል ኩሉ ዓይነት ፅልዋ ሓይሊ ከም ዘለዎ እዮም ዝነግሩ ዘለዉ ካብ IMFን ወርልድ ባንክን ብዙሕ ሓገዝ ትረክብ እያ ካብ ኣሜሪካ ሓገዝ ትረክብ እያ ናይ ቁጠባ ሓገዝ ትረክብ እያ ናይ ሴኩሪቲ ሓገዝ ትገብር እያ ስለዚ ንኣሜሪካ ንዶናልድ ትራምፕ ኖ ኢሉ ተሪሩ ንክዛረብ ዓቕሚ ከም ዘይብሉን ጎላ እውን እቲ ህዝቢ ክርድኦ ከም ዝኽእል ንግብፂ እምቢ በል ኢሉ ክግድዶ ከም ዘይክእል ምክንያቱ ንነፍሲ ወከፍ ግብፃዊ ፀገም ክፈጥረሉ ስለ ዝኽእል ብግምጣሉ ሕራይ እንድሕር ኢሉ ድማ ካብ ዶናልድ ትራምፕ ክረኽቦ ዝኽእል ሓገዝ ድማ ዲፕሎማስያዊ ድዩ ነቲ ስትራቴጂካዊ ረብሓታት ናይ ግብፂ ንምሕጋዝ ክጠቕሞ ከም ዝኽእል ስለዚ መጀመርያ ኣይገብርኒ ገለገለ ክብል ክፀኒ ድሓር ሕራይ ምስ በለ ሓገዝ ንኽረክብ ነቲ ታክቲክ ክጥቀመሉ ከም ዝኽእል መገንዛብ የድሊ ልዕሊ ኩሉ ግብፂ ነዚ ስጉምቲ ዝክወስዱ ከለዉ ሓደ ነገር ግን ኣሎ ንማንም ሰብ ክርድኦ ዝኽእል ወይ እውን ማንም ሰብ ክሓስቦ ዝኽእል ንስኻ እንታይ እዩ ንሳቶም ከንታይ ክሓቱ ይኽእሉ ኢትዮጵያ ነዚ ጉዳይ እዚ ብቐረባ ክትከታተሎ ከም ትኽእል ምግማት ከምዚ ሮኬት ሳይንስ ኣይኮነ ምክንያቱ ግብፂ ምስ ኢትዮጵያ ትዛዕበየ ተፃብኦ ስለ ዘለዎም ካብ ኣሜሪካ ፀቅናይ ኣሜሪካ ተጠቂሞም ኣንፃር ኢትዮጵያ ስራሕ ንክሰርሑ ክብገሱ እዮም ስለዚ ኣብይ ኣሕመድ ዶናልድ ትራምፕ ከም ዘይፈትዎ ይፈልጥ እዩ ሓንቲ ገይም ግን ክፃወት ክፍትን ከም ዝኽእል ቅድሚ ሕጂ እውን ኣተንቢያ ነይረ እታ ገይም ናቱ ድማ በዚኣ ምናልባት በዚ መንገዲ እዚ ገይሩ ካውንተር ክገብሮ ዝኽእል ነዚ ናይ ግብፂ ምስ ዶናልድ ትራምፕ ዘለዎ ቅርበት ኢትዮጵያ በውሃና ኢነርጂ ዘርፍ በግብርና በቴክኖሎጂና በታዳሽ ኃይል ልማት ላይ በጋራ እንደሚሰሩ አስታውቀዋል። ሚኒስትሩ ከፋና ሚዲያ ኮርፖሬት ጋር ባደረጉት ቆይታ ኢትዮጵያና እስራኤል 1000 ዓመታትን የተሻገረ ግንኙነት ያላቸው ሀገራት በመሆናቸው አሁንም አብሮ ለመስራት ትልቅ እድል የሚፈጥር እንደሆነ አንስተዋል። The relations between Ethiopia and Israel goes 1000 years ago. ኢትዮጵያና እስራኤል ከሺህ ዓመታት በላይ የተሻገረ ግንኙነት ፍሉይ ልኡኽ ናይ እስራኤል ኣብ ኢትዮጵያ ኣትዩ ከም ዝነበረ እዩ ዝንገር ዘሎ እሱ ድማ ዝተፈላለየ ስምምዓት ከም ዝገበሩ እዩ ዝንገር ዘሎ ናይ ልዕሊ 1000 ዓመት ታሪክ ወይ እውን ዝምድና ዘለዎም ምዃኖም ኣብይ ኣሕመድ ድማ እታ ካርዲ ተገድሶ ንዑ ኣብዚ እዋን እዚ ብፍላይ እቲ ናይ ጂኦፖለቲካ ምንቅስቃሳት ኣብ ግምት ብምታው ናይ ዶናልድ ትራምፕ ኣብ ግምት ብምታው እታ ብዝለዓለ ክሰርሓላ ዝኽእል ክልተ ካርድታት እየን ዘለዎ ክልተ ኣገደስቲ ካርድታት ኣለዎ ነዘን ክልቲአን ድማ እሱን ዓሻ ኣይኮነን ብዝበለፀ መንገዲ ክምዝምዘን ክፍትን እዩ ንሳተን ድማ ሓንቲ እዛ እስራኤል ክትከውን ከላ ካልይቲ ካብኣ ንላዕሊ ኣብ ተቆርበ ድማ ኢማራትን እስራኤልን ክልተ ኣገደስቲ ሃገራት እየን ክኾና ልዕሊ ኩሉ ንእስራኤል ክሕዝ ክፍትን እዩ ዝደለኹሞ ክገብረልኩም እየ ጥራይ ካቨር ግበሩለይ ዶናልድ ትራምፕ ኣንፃራይ ከይከይድ ወይ ብግብፂ ገይሩ ከይሃርመኒ ክብል ንኸምኡ ክጥቀመሉ ይኽእል እቲ ሓደ ንስኻትኩም ድማ ዝደለኹሞ ክገብረልኩም ክእል ክብሎም ክእል እዩ ንኢማራት ድማ ድሮ ናቶም ሎቢ ናቶም ሓይሊ ተጠቂሞም ኣንፃር ኢትዮጵያ ክግበር ንዝኽእል ክከላኸልሉ ክፍትን እዩ ስለዚ ኣብይ ኣሕመድ ተንክልተ ካርታት ናቱ እዚአን ይመስላ ነዚህን በኸመይ ከተቀመለን ይስከንስመት ያላቸውና አሁንም በጥሩ ወዳጅነት የቀጠሉ ሀገራት ናቸው። የሁለቱ ሀገራት መሪዎችም ጥሩ ግንኙነት አላቸው። ለዚህም ነው ከአፍሪካ የመጀመሪያ የሆነውን ጉብኝቴን አዲስ አበባ ያደረኩት ጉብኝት የእስራኤል ባለሀብቶች ወደ ኢትዮጵያ እንዲመጡ እድል የሚፈጥር ነው። እስራኤል በኃይል በቴክኖሎጂ በግብርናና ሌሎችም ዘርፎች ከኢትዮጵያ ጋር አብራ ትሰራለች። ከአዲስ አበባ ኢየሩሳሌም 4 ሰዓት ያልሞላ በረራ ነው ያለው። ይህ ደግሞ ሁለቱን ሀገራት በንግድ ለማስተሳሰር ትልቅ እንታይ ዝብል ዘሎ ፍሉይ ልኡኽ ናይዚ ጉዳይ እዚ ንመጀመርያ ጉዕዞ ናተይ ኣብ ኣፍሪካ ብኢትዮጵያ ጀሚሮ ዘለኹ ቢዝነስ ናይ እስራኤል ናብ ኢትዮጵያ ኮይኑ ንሽርክነት ንክገብርን ብሓደ ንክሰርሕን ኩሉ እቲ ኣብ መንጎ እስራኤልን ኢትዮጵያን ዘሎ ኩነታት ድማ ከነሕይሎ ክንፍትን ኢና እዩ ዝብል ዘሎ ቢካዝ ኦፍኮርስ እቲ ቁጠባ ናቶም ኣብ ዝሓለፈ ብዙ ኩናት ናይ ቀዛ ናይ ገለመለ ብዙሕ ተሃሲንዲ ዘሎ ንዑ ከበራብርዎ ኮይኖም ቱሪዝም ሓደ ኣገዳሲ ሴክተር እስራኤል ምክንያቱ ቅዱስ ቦታታት ብዙሕ ስለ ዘለዎም ኣብቲ ቱሪዝም ከም ዝደፍኡ ፍሉጥ ናይ ቱሪስት ቦታ እዩ ነይሩ እቲ ፀጥታን ሰላምን ስለዘየለ እምበር ኢትዮጵያ ድማ ዓበ ሃገር ስለዝኾነ ብዙሕ ህዝቢ ስለ ዘለዎ ንዑ እውን ታርጌት ክገብሩ ክእሎም ካልእ ብዙሕ ሜቢ ናይ ሰራሕተኛታት ዶ ናይ ገለዶ ክጥቀሙ ስለዝኽእሉ ምስ ኢትዮጵያ ዝግበር ዝምድናታት እውን ኦፍኮርስ ኣብቲ ናይ ኢትዮጵያ ቁጠባ ይዓቢ ስለ ዘሎ ኣብኡ ኢንቨስት ክገብሩ እውን ክመፁ ከም ዝኽእሉ ስለዚ እዚ ጉዳይ እዚ ሓደ ኣብይ ኣሕመድ ዝያዳ ክምዝምዞ ዝኽእል ንእስራኤል ኩሉ ባይታ ብምፍጣር ነቲ ክመፅእ ዝኽእል ካልእ ምክንያቱ እስራኤል ኣብ ኣሜሪካ ዘለዋ ፅልዋ
كلنا نفلطو يدارغا تي منغستا بيدوم يزلو ناي دونالد ترامب منغستي ابي اسرائيل سلازي اسرائيل ندحري ابي احمد ندحري كدغفو دليوم كاب زخون يكون كلاخلولو عقم خمزلهم ما نم زطرطرو يلن زسعته يلن كالاي دما اب غونو تي امارات زبال هاجر كندمنتاي نزو كنتات زي اب غونو تطويلهم كحجزوا يخلو ازي كم حدا قداسي باتا غيركا كوسد زخليو سو ازي تحرك هون كله ولا تم بروباغانديست نيابون نزي كنتات زي بسفيحو كزاربولو نسمع لنا حدا كابتي زبلو زلو دما امغو تيبيان this is a sign of the end of the area of Egyptian president. Okay, زي أمم Egyptian إسرائيل زجبر زلو نالسيسي موداتو كون كم زغل بلا بلا يمزلو زلو because again تي جبسي أبزوانزي مس إسرائيل أجمع زلو هجرة كونتن أبتناي ودايناي تشمون بزح أبركتو تجبر زلا أنت خوني جبتي مس إسرائيل أنت أركت كي تفتينا بغلي لإسرائيل كما يجي راح تقول أهم تخلط فلت يعني إسرائيل نجيب تشيك من مقبار أنت تقبر مس إثيوبيا الشركة نات تقبر زلوها هذا again كما يجي كم أساسا نجارات كن رخن كلالنا so جبتني إثيوبيا جبتني أنا أبي وين إثيوبيا كتحس وقت فتن كلا بس إسرائيل زخونة أقام تفتي راجل إسرائيل كا تشيك ميت بين جرا خد قبرها بإثيوبيا جرا خد قبرها تلسلزي again أبي أحمد نزنا جرزي بالا نسكو قبرها كفتنيو أنا تكون تهدما كنت كملو كقواي كم زخلينا عن رزالنا بحفشة أتي كنا تهدما كالايتي كم كارتاز كمل هذا اللي يتبع عندما زيادة كونت أردوغان إنه كبر تركي بريزيدنت لإثيوبيا لاتشو وداچነት በዚህ ደረጃ በዚህ የመጣው ለውጡ ካፈራቸው አንድ ወዳጅ ናቸው እሳቸው እኛን ድሮ ጊዜ ኢትዮጵያ የባህር ጥያቄ ድሮ ታቡ ነበር ይሄ ለውጥ ክቡር ጠቅላይ ሚኒስትሩ ሲመጣ ነው ይሄ ነገር ካላደረገን ኢትዮጵያንም አካባቢንም ያምሳል ስለዚህ ከወዲው መፍትሄ ያስፈልጋል አሉ ያንን ደግሞ አቀረቡ ተቀበሉ መጡ ያ ነገር የተለያዩ አንግል የሚታይበት መጣ ግን ምን ይዞ መጣ አሁን አንካራ ላይ እንደምታየው ወዳጅ ሀገር ይሄ ነው ወዳጅ ማለት እንደዚህ ነው ማክሮንም መጣ ያለውን ነገር ታስታውሳለህ ይሄ ነው ወዳጅነት ማለት አመራር أجنتايم زبل زلو أني إثيوبيا think is سبزي دبلومات نا إثيوبيا يو أمباسادر نا إثيوبيا باكستاني مثلاً كيغا خلالي أنتاي زبل زلو ني إثيوبيا أكيد تستزخون بارتنرز هالونام وي فتوت اللونام بتوم فتوتنا ندما أكيد أس قدايك أتيوم نت مدرخ أمغيار ترايج أوتيوم يزبل زلو yes there is some truth into it زي حقنا تعلوي كوننا تونالوي نابنت اتناي مسوماليا زخيز نبرا نوتي أمودتا إردوان أتيونة قدايتي مفتحي كم زقبرلو again مفتحي قبر كله إردوان أب سوماليا ونرب حلو نسي إثيوبيا دما أبي إذا قاسوا لزخوني تركش إيرلاينز كم دما ناي تركو كامبانيات أبي إثيوبيا بزح إنفستيجيرم زلوهم سلازي نخلط يوم كابتز نبرا تنشنس كم زفتحو إذن الجرزلو إثيوبيا ويان نتي إردوان زقبرا بأنكرا كم حدا أبي إثيوبيا زتقما غيرهم يمزاربو سلامتايم كم زبلو أجندايو سلام أتي أفتقى بحر ندللنا نفتقى بحر حتى زبلو وزنبرو نعقريفكم international حقي أخبروا إلهم يمتسمعهم جين إردوان دما ناي جب أبتي شمقلنا أنتاي نابلة تسمعينيرو ناي تبيا أفتقى بحر زي مهلاوا زلوهم سأقام يرد عنيو سلازي أتي زلو حتى ناي أفتقى بحر ناي مركاب زبلوه ناي تبيا كم حد تعباي هجر بتقول دايتي يرد عنايو كمون ناي فرنسا مراحيون تمساسالي إثيوبيا أفتقى بحر نخط ركب يرد عناي كميلهم يوم كل يوم تحطه ناي كالوت هجرات حيسكم بحايل كانوا باكم من أجنبي الوامن الذي again أفتقى بحري إثيوبيا أفتقى بحر نخط ركب ما نم هجر زردوي أنتوا ناي كاله لولاونت حيسكا بحايل نخط وسجن أجوهم زبلهم هجرية لأن زهر مجال زبلهم كله كل يوم حفشة أتي كم زر بعض تقاملوا زلوا وجن تم بارتنرز ناي إثيوبيا أبزيا حنت كابتا تخكل ويون حقنا زلوا بتاريخ ترينا even after زخافة درجة كود كله تم مشاركتني إثيوبيا إيدهم كتحنوا كم زفتون نرينا أب مبزحتوا زي شجرهم أتيوم يتحنوا ميم بكتابة شجر كقاتمهم كله بقلة ملء كتحنوا مي فتنيم حجيب حجز زلوا نا إثيوبيا قداي إيدهم بخمي إثيوم كتحنوا دي ما يتحنوا من حال رستي كون مغنيات أبزوبانا إثيوبيا تراي كونت شجر زلوا سوماليا شجرالو دونالد ترامب لما بمولو تحققته قبل له كمون تي سودان السودان زلوا كنتات نرى شو أتعايزة أبتناي تجراين كبابين زلوا كنتات دما كان فتنينا تعمي
أفلي زبالة مدرك كم زلنا كلكم صنعكو كاب زيرو تبقي سيكونكم قلتي في زلا شركنات كم زقاتم زلو مجنزابي دلي. The Sudan war has recently intensified on the city of El Fasher in the west of the country. The paramilitary group Rapid Support Forces, or RSF, has besieged the city, while the Sudanese Armed Forces, or SAF, have launched airstrikes against RSF positions. So why is violence escalating in El Fasher? 5 of Sudan's federal states are in the Darfur region. The focus on El Fasher has to do with controlling Darfur. أبزوجي سودان كبحال كله حركة بتي فلاش بوينت أبزوان زي دارجا ولا ون كابناي قداينا يقازا زي قلل كاب قداينا يوكرين زي قلل عبر غريجن يا أفريقيا سلزخونة كم تزدلله أقدر سنة يبلون عبر حجر فحبتنا تيو خلو عب ميديانا على بسحتي دمتز أنت كم تخلون بزح attentions اللي هو يكون عبيتي والسنتاتون زحل فيكونن دارفور كبحال كله ترايت ريتنا ترايوه دارجا حمشت ستيتس ناي السودان أبز دارفور زبحال يزلو أنت دارفور زبحال دما بزح تسقطات بفلاي وركن كالن ببزح زلو بوتا نسيو إذا دارفور زبحال دما ولا عمر البشير أبسلطان كله ناينو ويحوان دراما استسرحلون نكويناتن أجرجرنا تبعله إندي استسرحلي محجي دبوب سوداني تناي مواجه بوتاني رزاح حجي دبوب سودان هجر كوينا زلا سلامتاي ندادي ناي السودان أبو سلزر كابز نبرة أبتسقطات زلو ويو إذا أنا جرزيا أستوعيلنا كساب زي تمهرنا الله بفصم كردانا يكلني مبزحتو تدرامات هاد زقبر نمنتاي لاما كم زقبر كردانا كخلالو نزيا كابين لعل زيادة زقلصا نسبك بكمي كقلص لكمي بحفشاغن انتاينا نرزا لنا ابز كونتات زي ابز مدرغ زي اتتصقاتات ناي تحقر نموساد نتحقر كمي جيركا تبتنا لك كمزا عينت مبتان اب دي ار سي نريو لنا الديمقراطيات ريبابليك كونغو نفسو زغالي ابا زاربار سلازغوني بزح غزي موسد لكن اتزلو صقمات أزي بزح سلازغوني أبزوبانا كتوكر سلازدلنبر دي عرشي تمساسالي بزي سفح ملكع زقبر زلوي أب سودان دما إذن ريو زلنا اتسقاطات أبزي زلو اتناي RSF حيلي نعتدف أي غير له تناي سودان دما SAF دبلو سودان Armed Forces دما نعرف أي غير كم زلوينا نريد لنا من هالبعد متتتاونا أمريكا دي وينك على حيلتات تلو بتبالا نسناي تكوينات تغير كن رياينا محجون تي RSF زيادة حيلون وببزح بتاتات ناي سودان تقوتصير 5 نبره زذكريو ناي مودة علامة نايتي اتوقع جلي RSF زبال متى دعم شريع دبلو زلو الأماناتو نزي نريو زلنا وسيدو حجر كجبري دالي كم زخوني زنقر رئيس كتماناتو دما زيا الفاشر تبال كتما هبزيا بزعو زي مزواجو زلو أوكي سكنيشتني كاتلو أزي نزوبانا العلا قداس نزلو كنتاتنا نرزلو. It is the last stronghold of the SAF in the wider Darfur region. So capturing it from SAF would be a huge symbolic victory for the RSF. Controlling Darfur will mean access to precious resources. Darfur in general is extremely rich in resources, gold, silver and iron and so on. And also it has livestock. It's rich in livestock. It's rich in grains, agriculture. And also Hemeti, who is the head of the RSF, the militia, he controls one of the largest gold mines in Darfur. And that gold mine is one of the reasons why he's able to finance the war, because El Fasher specifically is the gateway to Libya and to Chad, where the RSF gets his army. شكرا رياض لنا زبوتازي ناي RSF ناي دعم شريط حلفي حماتي مالتيو نتي ناي ورك عداناتات زون النسيو እዚ ወርቂ እዚ ኣብ ዝተፈላለዩ ሃገራት ተሸይጡ ብዙሕ ገንዘብ ስለ ዘምፅኣሉ ዘሎ ነቲ ኩናት ነቶም ሰራዊት ንክኸፍሎም ነቶም እቶ ጉጅለ ነቶ ምልሻናቱ ንክኸፍሎም ካብይ ዝረክብ ዘሎ ካልእ ብዙሕ ካልእ ማዕድናት ከም ዘለዎን ብዙሕ ረብሓ ከም ዘለዎን ብዙሕ ሽርክነት ከም ዘለዎን ይዝንገር ኩሉ እዚ ኣብ ግምት ብምእታው እቲ ኩናት ናብዚ ቦታ እዚ ከተኩር ከም ዝኽእልን እቲ ሰራዊት ሱዳን ድማ ኣብዚ ኣልፋሸር ዝበሃል ጥራይ ቦታ እዩ ዘሎ እምበር ካልእ ቦታታት እውን ከሲርዎ ከም ዘሎ ይዝንገር ነዚያ ቦታ እዚያ እዚ RSF ተተቆፃፂርዋ ድማ ንዑ ኣኪብ ጥራይ ሓንቲ ሃገር ክእውጅ ከም ዝኽእል እውን ግምት ዘረባ ኣሎ ስለዚ እቲ ናይ ፀጋታት ኩናት ዝለዓለ ረስኒ ሒዙ ኣሎ ኣብዚ ሓንቲ ቪድዮ ክበኩም እየ እዛ ቪድዮ እዚኣ ድማ ነዚ ኩነታት እዚ ፅቡቅ ጌራ ክትገልፆ ስለትኽእል ነፍሲ ወከፍ ሰብ ህድእ ኢሉ ክሰምዓ ተስፋ ገብር ኤልያስ ኣማረ ሓደ ዓቢ ኣናሊስት ናይ ኤርትራዊ ነዚ ኩነታት እዚ ዝያዳ ርድእ ዘለዎን ታሪኻዊ ግንዛበ ዘለዎን ንኩሉ ድማ ኣተሓሒዙ ክዛረብ ዝኽእል ብቁዕ ኣኪኢላ ናይዚ ጉዳይ እዩ ስምዕዎ እስካብ እዚኣ ክጠቅስ ክእል እየ ብዙሓት ሃገራት ቅድም ሕጂ እተን ሓሙሽተ መሰረታውያን መትከላት ናይ ዜና ናይ ፕሮፓጋንዳ ናይ ኩናት ፕሮፓጋንዳ ዝበሃል ሚሸል ኮ
زي حجي بصاي اسمه محمد حسن بقربها سري محمد حسن زي فولتو إرتراوي يلن بروفيسور محمد حسن زغربا وانا بإرترا خيدو أبتي هجوراوي وعلى ناي إرتراو مصنعتي International Conference of Eritrean Studies تساتيفو نيرو جي تمليسو له بزخونه اتن حموشه متكلات انتي عن زبلا ابزخونه نزين حمشته نطبتات راي كرداكم زخل انت قلطيفكم كل غزي ابزاتيكم تدمسي ككمناتكم دليت اعصرون غلطفون ስለዚህ كل غزي بلاي باك سبيد كتقوم تخليكم ኤልያስ ቀሲሉ ስለ ዛረብ ያነ ቁርባ ቀልጥፍ የዘለኹ ሓፂር ግዜ ድማ ስለ ዘለኒ ተደሊኹም ግን ኣብ ናይ ኤልያስ ኣማረ ቻነል ከትኩም ብመላእታ ቪድዮ ክሰምዑ ኣትኽእሉ ነዋሕ ኣነ ኩሉ ግዜ ነዊሕ ስለ ዝኾነ ትሕሶታት ምስታ ቶፒክ ናት ትኸይድ እያ ዝወስድ እምበር እቲ ካልኣይ ይጠቅምኒ ማለት ኣይኮነን ከትኩም ኣብኡ ስምዕዎ ኣብዚኣ ግን ምዚኣ ነዛረባ ዘለኹ እዘን 5 ነጥብታት ወላቲ 3 ካባትን ከስማዓኩም ኣብ ኤርትራ ኣብታ ኣካይዳ ናይ ኤርትራ ልዑል ኣገዳስነት ስለ ዘለዎ ናይ ፕሮፓጋንዳ ኩናት ከተካይድ ከለካ ቀዳማይ ሃይድ ሂስትሪ ለካ ታሪክ ሕባ እንጂ እቲ ፕሮፓጋንዳ ካይድ ከሎ ንድሕሪት ተመሊሱ ኮንቴክስት ኣይትሕዝን እዩ ታሪክ ክዓብት እዩ ዝፍትን ኤርትራ ዘን ምንታይ ሕጂ ዝኩሉ ተፃብኦ ዝብላ ዘሎ ዝመፃ ዘሎ ብኸመይ ድሕረ ባይታ ኤርትራ እንታይ እታ ኤርትራ ካብ መጀመርያ ስለምንታይ ኤርትራ 30 ዓመት ኩናት ናይ ናፅነት ዘካየደት ዋ ጅና በርባዕታት ትመለስ ኣለካ ኣብ በርባዕታት ኣሜሪካ ከምዚ ስለ ዝወሰነት ንጂኦስትራቴጂያዊ ረብሓይ እዛ ሃገር እዚኣ ናፅነት ክወሃባ የለን ኣብ ትሕቲ ኢትዮጵያ ክትኣትውላ ኢላ ስለ ዝበየነት እያ ኤርትራ ዝኩሉ ኣድራዕ ወሪድዋ ነዚ ታሪክ ግን ኣየምፅዎን እዮም ንኣብነት ሕጂ እዚ ማይክል ሩቢን ዝበሃል ቀዳማይ ኣብዚ ሪጂም ቼንጅ ዶ ገለ ኢሉ ኣብ ዝቐረባ ዓመታት 5 ዓመታት ሃለውለው ዝብል ዘሎ no you'll never mention this background ናይ ታሪካዊ ማፃፃ ኩሉ ግዜ ምስተዓቀ እዩ ስለምንታይ ባክግራውንድ እንድሕር ገሊፅካዮ እቲ ሓቃ እንድያ እዛ ሃገር እዚኣ ሲ ሓቃ ተወፂዓ እንድያ ነይራ እዚ ሕጂ ዝወርዳ ዘሎ ዘመተን ጠቐነን ፀለመን እውን መበገስስ ኣለዎ ሕጂ ዝመፅእ ዘሎ ኣይኮነን ዲክቴተር ስለ ዝኾነ ገለገለ ኣይኮነን ኢሉ እቲ ኣንባባይ ወይ ትሰማዓይ ኣእምሩኡ ክነቅሕ ክሪቲካሊ ክሓትት ስለ ዝኽእል ፕሮፓጋንዲስታታት ናይ ኩናት ፕሮፓጋንዳ ዘካይዱ ከም በዓል ማርቲን ፕላውት ከም በዓል ሩቢን ከም በዓል ፋን ራይሰን ከም በዓል ትሮንቮል ከም በዓል ኣሌክስ ደዋል ነዊሕ ዴቪሰን ትዝርዝር ኣስማቶም ነዊሕ ስለ ዝኾነ ንኩሎም ክዝርዝሮም ኣይኽእል ኢና ግን ከምኡ እዮም ክካየዱ ፀኒሖም ስለዚኣታ መሰረታዊት ነጥቢ ቁፅሪ ሓደ ሃይድ ሂስትሪ እዚ ንሕና ኣብቲ ናይ መኸተ ናይ ሚድያ ክንገብር ከለና ኩሉ ግዜ ታሪካዊ ድሕረ ባይታ ታሪክ ገለ ከነምፅእ ኣለና ነቲ ህዝቢ ዓለም ንመንእስያትና እዝን ስለ ዝኾነ እዩ እቲ ታሪካዊ መፃፃ እዝን እዩ ስኢሉ ዝተበገሰ ይኮነን ኢልና እቲ ግቡእ ኮንቴክስት ከነትሕዝ ኣለና ስለዚ እዚኣ ሓንቲ ነጥቢ እያ እታ ካልኣይቲ ነጥቢ ኦብስኪር ኢኮኖሚክ ኢንተረስት ዝብለካ ነቲ ዘሎ ቁጠባዊ ረብሓታት ሸፋፍኖ ኣይተርእዮ ንኣብነት ሪጅም ቼንጅ ገለ ክብሉ ከለዉ ወይ ወራር ገለ ካካይዱ ከለዉ ወራር ስለ ዲሞክራሲን ሰብኣዊ መሰላትን ንክኽበር ኢና ንገብር ዘለና ኦፍኮርስ እዚ ከላም ፋርቅ እዩ ንቆልዑ መጠበሪ ሌካ ሌካ ወይ ሽቸቶ እዩ እቲ ቀንዲ ዕላማ ቁጠባዊ ረብሓታት ኣለዎ እታ ሃገር እንታይ ኣለዋ ማዕድናት ኣለዋ ዶ ገለ ፀጋታት ኣለዋ ዶ ጂኦ ስትራቴጂ ከምቲ ፎስተር ዳላስ ዝበሎ በገዳሲ ማሕንቆ ቦታ ድያ ዘላ ኢኮኖሚክ ኢንተረስት ኣሎ ኩሉ ግዜ መበገሲ ቁጠባዊ ረብሓታት እዩ ኣብ ኮንጎ ኩናት ይካየድ ኣሎ ሕጂ ንኣብነት ሕጂ ናይቲ ኩናት ክስታይ ክትፈልጥ እንተደሊኻ እቲ ህልቂት ኣብ ኮንጎ ዝካየድ ዘሎ ብዝሓለፈ 30 ዓመት ጀኖሳይድ እዩ ተኻይዱ ልዕሊ ህዝቢ ኮንጎ 10 ሚልዮን ዝኸውን ሞይቱሉ ዋይ ስለምንታይ እንተልካ ኢኮኖሚክ ኢንተረስት እንታይ እዩ ኣብኡ ኢልካ ክትሓትት ኣለካ ነዚ ኢኮኖሚክ ኢንተረስት ተፈሊጥካ መን እዩ ካብዚ ዝርባሕ ክትፈልጥ ኢኻ እቲ ፕሮፓጋንዳ ብኸመይ ይሰርሕ ኣሎ ከዓ ክበርሃልካ እዩ እዚ እቶም ፕሮፓጋንዲስታታት ናይ ምዕራብ ኩሉ ግዜ ነቲ ኢኮኖሚክ ኢንተረስት ዘሎ ናይ ምዕራብ ምስ ዓበጥዎ ምስ ሸፈንዎ እዮም you have to make this clear እቲ ሳልሳይ ሜላ ናብቲ ናይ ኩናት ፕሮፓጋንዳ ዝጥቀምሉ invert the victim and the aggressor ይብለካ ብትግርኛ ነቲ ግዳይን ነቲ ዓማፅን ገላቢጥካ ቅርቦ ነቲ ግዳይ ከም ዓማፂ ተቅርቦ ነቲ ዓማፂ ከዓ ከም ግዳይ ተቅርቦ ኦኬ እንጂ እዚ ኣብናትና ናይ ኤርትራ it's very obvious ኤርትራ ግዳይ ክነሳ ኣብ ምክልኻል ልኡላውነታን ገለን መሬታት ወሪሩ ክነሳ ንኤርትራ ከም ዓማፂ ተቅርብዋ ንስርዓት ወያነ እቲ መሬት ኤርትራ ጎቢጡ ብሎ ላው መሬት ኤርትራ ባድመ ሒዙ ረጊፁ ስርዓት ሕጊ ናይ ኢንተርናሽናል ኮርት ዝበየኖ ዕጭ ሓንፈፍኩ ኢሉ ክነሱ ግን ንዕኡ ከም ዓማፂ ክነሱ ከም ግዳይ የቅርቡ ንኤርትራ ከም ስፖይለር በቃ ነዚ ብምሉኡ ዞባ ትርብሽ ዘላ ትርብስ ዘላ ገለ ኢልካ ፅዑቕ ፕሮፓጋንዳዊ ዘመተ ግበረላ ፀኒሑ ስለዚ እዚኣ ኩሉ ግዜ ክንሕዝ ኣለና ኢንቨርት the victim and the aggressor ነቲ ግዳይን ዓማፅን ገላቢጥካ ቅርቦ ሕጂ በቃ ኤርትራ ስታይ ትገብር ነቲ ዞባ ትህውፅ ምስ ገለ ኩናት ትገብር ኤርትራ ኩሉ ግዜ ምክልኻል እያ ዘላ ኣብ መጥቃዕቲ ዝወርድ ዘሎ and the aggressor
እታ ራብዒቲ እዛ ንብላ ዘለና ሸይጣና ወይ ምሸይጣንያ ዲሞናይዜሽን ዲሞናይዝ ቀጻሊ ዲሞናይዜሽን ትገብር ንሰይጣን በቃ ጸለመ እዚ በትግርኛ ምስላም ሻለና ጸላኢ ጸሎሎ ቀባኢ ዝበሃል ረኻ ኣቦታትና እቶም ቀዳሞት በላሕቲ እዮም ነይሮም ነዚ ናይ ዲሞናይዜሽን ናይ ጸላኢ ቀንዲ ስራሕ ጸሎሎ ቀባእካ እዩ እዚ እቲ ናይ ሪጂም ቼንጅ ገለ ክገብሩ ከለዉ እቲ ናይ ፕሮፓጋንዳ ኩናት ዝገብርዎ ወግሐ ፀብሐ ካብ መራሒ ሃገር ጀሚርካ ነቲ ርእሲኻ ቅድም ትሃርም ፕሬዚደንት ኢሳያስ ዲክታቶር ዲክታቶር ነቲ ትካላት ናይቲ ሃገር ንሓይልታት ምክልኻል ተጸልም ንሃገራዊ ኣገልግሎት ዋላ ብተን ምዕቡላት ሃገራት በዓል ኣሜሪካ ኣብ ሎንዶን ገለ ኣበየና እዩ ፍርቂ ለይቲ ብፀላምሲ ጓል ኣንስተይቲ በይና ክትከይድ ብእግራ ትኽእል ብሓፈሻ እንታይና ንርኢ ዘለና እዚ ዘረባ እዚ ኩሉ ሰብ ከስተውዕለሉን ኣብ ልቡ ከቐምጦ ዘለዎን እዩ ምክንያቱ እቲ ጸላኢኻ ዝጥቀመሉ መሳርሒ ጸላኢኻ ዝጥቀመሉ ታክቲክ ተደይፈሊጥታ ኩሉ ግዜ ኣብቲ ናቱ መፃወድያ ተንቀላዕላዕ ክትብል ኢኻ ትነብር ስለዚ ንጸላኢኻ መጀመርያ ታክቲክ ናቱ ስትራቴጂ ናቱ ሜላ ናቱ ብልሒ ናቱ መሳርሒ ናቱ ክትፈልጥ ክትክእል ኣለካ ስዋይ ኣብ ኩናት ስለያ ዘድልየካ ናይ ጸላኢኻ ዓቕሚ እንታይ ዓቕሚ ኣለዎ በኒ ይመፅእ ኣሎ እንታይ ክንደይ ብዙሕ ሰብ ኣለዎ እንታይ ዓይነት ኣፅዋር ሒዙ ኣሎ ኣብ ናይ ኩናት ናይ ፕሮፓጋንዳ ኩናት ድማ ጸላኢኻ እንታይ ብልሒ ይጥቀም ብኸመይ ዘጥቅዕ ዘሎ እቲ ህዝቢ እንተዘይነቂሑ ግዳይ ናይ ምዃን ክእለት ኣለዎ እዚ ኩሉ ዝሓለፍናዮ መድረክ ድማ መጠን ከምዚ ኢልካ ጎስጓስ ስለዘይተገበረን ነቲ ህዝቢ ቀጻሊ ከተንቁሖ ስለዘይከኣልካን ብዙሕ መንእሰይ ተጎዲእና ወዲቑና ነይሩ ሕጂ ግን ሳላቲ ጸላኢና ዝኽተሎ ዘሎ ናይ ዓቕሊ ፅበት ጉዕዞ ኩሉ ሰብ ክልብም ክኢሉ ንቐፅል ሕጂ ናብቲ ጎደቦና ዝካየድ ዘሎ ኩነታት ንዙር ፈላላይ ኣብ ሕማቕ ኩነታት ኢና ዘለና ባይዞ ኤኒ ሚኒት ብናይ ሓደ ሰብ ጌጋ ናብ ግጭት ናትወሉ ዕድል ይሰፍሐሉ ኤኒ ሚኒት ስለዚ ናብ ቀልቀል ማለት ናብ ፀድፊ ናኸድና እንድና ኣትሊስት ደው ንብለሉ ኣጋጣሚ ንግበሩ ኢና ዘለና 11 ልካቲት ካብ ወፃኢ እንደገና ኩሉ ማይክሮፎን ዝጨበጠ ድሌቱ መልእክቲ ዝሕልፈሉ ተኮይኑ ካብ ፀድፊ ዝመልሰና ነገር ይኹን ኢንፋክት ብዘፃድፍ መንገዲ ናብ ገደል ንኣትወሉ ኩነታት ይፈጠር እዚ ምናልባት ንሱ ጥራይ ዝብሎ ዘሎ ከይመስለኩም ብሓፈሻ እቲ ኩነታት ኣከመይ በፂሕኩም ዘሎ ኣብዚ እውን ስምዑ ድርጅቱ በዚህ በደብረጽዮን ቡድንና ደብረጽዮን ቡድን ጋር የመጡት ሚሊቴሪዎች ጋር ተዘጋጅተዋል። ወርቅ የሚቆፈርባቸው ማሽኖች አሁን ዞረው መንገድ መስራት ጀምረዋል። በተለይ በሽሬ በአዲነብርና አዲከልቲ የሚባል አካባቢ መንገዱ የሚሰራው ወደ ሻቢያ ምሽግ ለመግባት ነው እየተሰራ ያለው። እንታይ ዝብሉ ዘለዎ በዓል እዚ ኤቭሪቲንግ ኣብ ትግራይ ዝግበር ዘሎ ቀደሙ ይኹን ሕጂ ምስ ኤርትራ እዮም ከተሓዝዎ ዝፍትኑ ስለምንታይ ኣገይን ኤልያስ ክብለኩም ፀንሐ ኩሉ ግዜ ንኤርትራ ሕማቕ ናይ መጋባሪት ንኤርትራ ሰይጣናዊት ሃገር ተንኮል ትፍሕር ዘላ ሽግር ናይ ኢትዮጵያ ትፈጥር ዘላ ኩሉ ነገር ናብ ኤርትራ ክትፀጉዕ ክትክል ኣለካ እዚ ድማ ሰብ ክነቅሓሉ ዘለዎ ኤርትራ ዝገበረትን ዝኾነ ይኹን ጭብጢ ቅንጣብ ጭብጢ የብሎምን እዚኦም ከም ዝኽብሉ ከለዉ ግን ኣገዳሲ ይኮነን ኤርትራ ከም ድሌትካ ትፀርፍ ስለዚ ኤርትራ ኩሉ ግዜ ነዚ ነገራት እዚ ገለገለ ሰብ ኣሎ ሱቅ ኤርትራ ብሱቅ እያ ትምለስ ኖ ሱቅ ስለ ዝበልና ኮይ ዝኩሉ ኣብ ኣርቲክልስ ኣብ ልዕሊ ኣርቲክልስና ተፃሕፈ ዝወፅእ ዘሎ ኤርትራ ኣብ ከምዚ ብዙሕ ኣክቲቭሊ ኢንጌጅ ክትገብር ይደላነ ሰራዊታ ኣብ ዶባ ከም ዘሎ ሓበሬታ ክትብ ክትከል ኣለዎ ቀፃሊ ኤርትራ ሰራዊታ ኣበይ ከም ዘሎ ኣበይ ጠጠው ኢሉ ከም ዘሎ ሓበሬታ ምሃብ ኣነ ከም ጆርጆ ክሪኦ ከለኹ ነቲ ማዕበል ናይ ሚድያ ሱቅ ብምባል ወታደራዊ ስልቲ ሱቅ ብምባል ክትዕወተሉ ትኽእል ኢኻ ናይ ሚድያ ኩናት ግን ሱቅ ብምባል ኣይትዕወተሉን ኢኻ ምክንያቱ እዚ ዘረባ እዚ ደጋጊሞም ናብ እገዳ ገፁ ክኸይድ ስለ ዝኽእል ስምዑ ሕጂ ኢኻ ከሻቢያ ጋር ኮኔክት ለመሆን ሽሬ ላይ ከሽሬ ሳይድም በሌላም ሳይድ ማለት ሶ አንዱ የጦርነት ዝግጅት እነዚህ ወርቅ የሚቆፈርባቸውን ማሽኖች ወደ መንገድ መስሪያ ወስደዋቸዋል። ይሄ መረጃ ነው ያለው። አንድ ሁለተኛ አሁን በትግራይ ተቃዋሚዎች በግልጽ የሚነገር ሰምተህ ከሆነ የደብረጽዮን ቡድን ከሻቢያ ጋር እየሰራ ነው ተነጋግረዋል የሚለው የአደባባይ ሚስጥር ሆኗል። በነገራችን የአደባባይ እጅንታይ ዝብል ዘሎ ወርቂ ናይ ትግራይ ወፂሲ ብኤርትራ ገይሩ ንኸይድ ፅርግያታት የዳልው ከም ዘለው እዚ ድማ ከም ዝተወደየ ዓድታት ገለ ክልተ ሰለስተ ትጠቅስ ኣለዋ ድየን የለዋን ዓድታት ጠቂስካ ብኡ ይኸይድ ከም ዘሎ ምስጢር ናይ ኣደባባይ ኣገይን ትሪእዎ ኣለኹ ምስጢር ናይ ኣደባባይ ጭብጢ ዝበሃል ስለዘየለ እዚ ኣብ ናይ ህወሓት ሓይሊ ደብረፅዮን ብደብረፅዮን ዝምራሕ ዘሎ ጉጅለ ምስ ሻዕብያ ምስ ኤርትራ ይሰርሕ ከም ዘሎ ናይ ኣደባባይ ምስጢር እዩ ኣበይ ለካ ጭብጢ ምስ መን ተራኺቦም
مس إيرترا جنرال ديم ترخيبهم مس بريزيدنت ديم ترخيبهم مس بوليتيكا مرحتي ديم ترخيبهم أبي ترخيبهم there is no evidence single evidence يلن yes تزربات الدقاقة ملا كم زجيرهم yes تزربات كم تبلي خاجن there is no a single shred of evidence حانتك أنت أب شبتي مش عبيا تزرارة بخلو دي بريدي هلو بقال ملا يلن أنت هاي جنزي كم تازم لاز أنا إلى سمارة تدقاقة ما تحسب أنا جي إيرترا مسوحاتي الرخابية لون 100 خامي تبلوكم يلون هاي فلطوني أنا زي تجبت زربان كم زجير كم مدق قام كم حجي إيرترا مسألة شباب ترخبا لا تحجز الله طب هي لا إيرترا أجارخ ورده خلو جبت سلز نبرة يكونن أي نبرة أجين نتزربا مدق قام جن أجندايو نتي international media دما يتقومي كم زعين زربا نعو publish يقبر نتي publish نتي زوج articles أكيد كدما نجدا كم حدا حكي evidence يوم زت كملو أزي ምናልባት መንሰ ኤርትራ ነው ሐል ዘሎ ኖት ገብሩ አስራት ወይ ምናምን ሁሉ የሚያነሳው አይደለም ሌሎቹ አጠቃላይ ትግራይ ውስጥ የሚንቀሳቀሱ የተቋሚ ፓርቲዎች ናቸው ይሄን እያነሱ ያሉት ኦኬ ስለዚህ ወርቅ የሚቆፍሩትን መንገድ ጠርገው መንገዱ ደግሞ ከሻቢያ ምሽግ ጋር የሚያስተሳስር ማለት ነው ቀደም የነገርኩ ወደ 23 ወይ 24 ቦቴዎች ወደ ሽሬ አቅጣጫ ሄደው ተክላይ የሚባል የሎጂስቲክ ኃላፊ ቦቴዎቹ ተሰጥተዋል ነዳጆቹን እየተሰበሰበ ያሉት በዛ ምክንያት ነው የደብረ ጽዮን ቡድን ማለት ሶስተኛ እያንዳንዱ ነዋሪ 14 ኪሎ ግራም እህል እንዲያዋጣ 500 ብር እንዲያዋጣ ገጠሩ አካባቢ ለጦርነት ዝግጅት ይደረግ የሚል ነው እየተነዛ ያለው እጂ ካለ ለሎጂስቲክ ዝኸውን ነዳዲ ይክቡ ከም ዘለውን ንኩናት ኮይኑ ነዳዲ ስለ ዘልዮም እኽልውን ካብ ህዝቢ የዋፅኡ ከም ዘለውን ኣታዚ ሃገርካ ደይኮነን ክንደይ ዓፍርዮም ወደይ ገጾም ትርሓቕ እዚኦም ኣነ ሶሪ ሓሪቐ ኣብ ቻነለይ ከም ክብል ኣይደልን ንሰብ ግን ኣብ ሃገርካ ደይኮነን ዘይትኩ ኣብ ፀረ ሃገርካ ተኮይኑ እኽሊ ዝርከብ ተሎ ፌደራል መንግስቲ ኣብ ዓዱ እንዲ ዘሎ why do these people ንሻዕብያ ጥራይቲ ጉድ ናቶምን ድኽመት ናቶምን ውድቀት ናቶምን ናባና ከላግቦ ዝፍትኑ ኣብ ትግራይ ከም ይካየድ ተሎ ከየትካ ተተውደይ ተብሎ ኤርትራ ዳእቲ ወለይቲ ቦታናትኩም ኣብ ሽረ ይካየድ ተሎ ተጠዋብሎ who is stopping you መን ይከልኪልካ ከየትካ ነቲ ሽግር ትብሎ ዘለካ ኣብዚ ዝዓፍሩሉ ዘለዉ ነቲ ሚድያ ነቲ ኢትዮጵያ ሰጊርካ ሰራዊት ሰዲዱ ዲገለ ነቲ ጉዳይ ጠጠው ከብሎ ዘይከል the problem is ሰራዊት ናይ ኢትዮጵያ ሓይሊ የብሉን ነዚ ነገራት ዝጠጠው ከብል መጋዓር ጥራዮም ዝኽእሉ ስለዚ ታዮም ዝብሉ ሕኑቕ ዓፍራ ጥራይ ዘውፅእ ዝበሃል ካብዚ ኸትሪኡ ክሳብ ዝዓፍሩ ይዛረቡ ከም ዝፈልጡን ሓይሊ ዘለውን ሓይሊ እንተለካ ድማ ኣብ ውሽጢ ትግራይ እኳ ዝካየድ ዘሎ ጠጠው ዘይትብሎ ኸይድካ ትግራይ ኣካል ናይ ኢትዮጵያ ኣይኮነን ኣገይን እቲ ዘረባ መልሲ ናቱ ኣብኡ ተቐሚጡ ዘሎ በቲ ሓደ ወገን ድማ ዝበሃል ዘሎ ከዓ ንስማዕ ይመስለኒ ዝኾነ ኮይኑ ኣብቲ ደብዳቤ ንህዝቢ ትግራይ ኢትዮጵያ ዝተፃወቶ ግደ ዝምልከት ዝግባእ ኣገላልፃታት ኣለዎ ንሱ ትኽክል ኢልና ኢና ንኣምን በቲ ደረጃ ንሱ ህዝቢ ትግራይ ክግለፅ ኣለዎ ኢልና ንኣምን እዚኣ ነታ ናይ ሰላም ፃውዒት ኣብዪ ኣሕመድ ዝገበረሎም ህዝቢ ትግራይ ታሪክን ጅግንነትን ፍቅርን ናይ ኢትዮጵያ ኣለዎ ብላብላ እናበለ ነዊሕ ደብዳቤ ፅሓፈሎም መልሲ ኣትቦ ዘላ እዛ ሰበይቲ ነዛ ሓላፊት መንጆሪኖ ወይ ከዓ ፈትለ ወርቂ ገብረ እግዚኣብሔር ትበሃል ፖለቲከኛ ኣብዚ እዋን እዚ ሕልፍ ዝበለ ትብዓት ዘለዋ መራሒት እያ ካብቲ ናይ ደብረፅዮን ቀፃሊ ተሪር መርገፁ ዘለዎ ዘረባ ትዛረብ ዘላ እሳ እያ እዚ ብምስትውዓል ክንከታተሎ ኢና ናበይ ገፁ ክኸይድ ይኽእል ምክንያቱ ትግራይ በፂሓቶ ዘላ ደረጃ ቀሊል ደረጃ ከም ዘይኮነ ካብ ዘረቦም ክሰምዑ ትግራይ ህዝቢ ኢትዮጵያ ንባዕሉ ይኹን ህዝቢ ኢትዮጵያ ኣብ ነፃነት ኣብ ልምዓት ዴሞክራሲ ንካል ዝከፈሎ ዋጋ ክባር እዩ ስለዚ ኣብቲ ደብዳቤ ተገሊፁ ዘሎ እዚ ህዝቢ እዚ ኢትዮጵያዊ እየ ኢሉ ኣሚኑ ነዚ ኢትዮጵያ ትበሃል ዓዲ ዝኸፈሎ መስዋዕትነት ዝኸፈሎ ዋጋ ግቡእ ክብሪ ክወሃቦ ዘለዎ እዩ በቲ መንገዲ ንሱ ተገሊፁ ዘሎ ንሕና እውን ዓብዪ ክብሪ ኣሎ ትክክል እዩ ዝብል እምነት ኣሎ እዚ ኮይኑ ግን እዚ ህዝቢ እዚ ኩናት ኣየድልዮም ስለዚ ተመኻኸሩ ኩናት ኣየድልን ዝብል ዓይነት መልእኽቲ እዩ ተመሓላሊፉ ዘሎ ንልሂቃን ትግራይ ንህዝቢ ትግራይ ዝብል እዩ ተገሊፁ ዘሎ ትክክል እዩ ማንም ህዝቢ ኩናት ኣየድልዮም ህዝቢ ትግራይ እውን ኩናት ኣየድልዮም እንተኾነ ግን ኣብ ዝሓለፈ 100 ዓመታት ህዝቢ ትግራይ ዘካየዶ ኩናት ዝብል ኣይተጠቐምካን በቲ ዝተካየድካዮ ኩናት ዝብል ዋላ ቃል ብቃል እንተዘይኮነ ግን ልክዕ ህዝቢ ትግራይስ ንማእኸላይ መንግስቲ ብተደጋጋሚ ብናይ ባዕሉ ተወግሶ እናኸደ ኩናት የካይድ ከም ዝረአ ስለዚ በቲ ዘካየድካዮ ኩናት ኣይተጠቐምካን ዓይነት መልእኽቲ ዘለዎ ኣሎ እዚ ሓደ ህዝቢ ትግራይ ቅድም ኢለ እውን ገሊፀ ነይረ እየ ኣብ ዝሓለፈ 100 ዓመት ይኹን ልዕሊኡ ንዝወረርዎ ክከላኸል
مسرو نزغاسو نزبدلو نزعفنو رأي زكالا هذا تجري أم بيجز عند أي زلمة كيدوس جازلو كيدوس ورارلو بعد كينات جمهور بجزية يلا ስለዚህ ንህዝቢ ትግራይ ከም ኩናት ደላይ ከም ጦረኛ ዓይነት ኮይኑ ጠሪቁ ዘሎ ንህዝቢ ትግራይ ዝገልጽ አይኮነም ህዝቢ ትግራይ ትግራይ ወጣቶቹን የትግራይ ፖለቲከኞች ችግራችሁን በጠረጴዛ ፍቱ፣ ህዝቡን ወደ ጦርነት አትማግዱ፣ ለህዝቡ ጦርነት ሳይሆን ሰላም ከእህት ከወንድሞች ጋር በሰላም እንዲኖር ስለ ሰላም ብቻ ማስተማር ያስፈልጋል ማለት ነው። የትግራይ ወጣቶቹን በጠረጴዛ ዙሪያ ከም ንሪኦ ዘለና ኣብ ኣዲስ ኣበባ ነቲ ኩነታት ንበትህድዳ ናይ ሰላም ኩነታት ክግበር ኣሎ ተባሂሉ ኣብ ኣፋን ዕርባታን ኣብዚ ጉዳይ እዚ ሰላማዊ ሰልፊ ይገብር ኣሎ። እዚ ኸ ኣብዪ ኣሕመድ እቲ ብትግራይ ዝመፅእ ዘሎ ሓዊ ፅቡቅ ገይሩ ተረዲእዎ ስለ ዘሎ ንዕሱ ጥራይ ዘይኮነኻ ናይ ፋኖ ሓዊ ተደምሮ ናይ ትግራይ ተደምሮ ናይ ሸነ ሰለስቲኡ ናብኡ ገፁ ኣቕኒዑ ከም ዘሎ ስለ ዝርድኦ ዘሎ ዝገብሮ ዘሎ ይምበር ኣበይ ነይሩ ዳ ክሳብ ሎሚ ክሳብ ኣብዚ ላስት ሚኒት ንዝበፅሐ ነዚ ኩነታት ዝገብር ዘሎ ስለዚ ኣገይን ኣርሒቕካ ዘይምሕሳብ ነቲ ኩነታት ድማ ናበይ ክምዕብል ከም ዝኽእል ግምት ዘይምውሳድ ዝፈጠሮ ነገር ኢና ንርኢ ዘለና በተደጋጋሚ ተመሳሳሊ ካብ ኩሉ ኢና ንርኢ ዘለና ብዙ ንረዩ የፖለቲካ ውጥረት ሳቢያ ነዋሪዎች ከባንክ ብዙ ገንዘብ ለማውጣት እየተጣደፉ ነው ተባለ። ከአንድ ሳምንት ባነሰ ጊዜ ውስጥ ከግማሽ ቢሊየን ብር በላይ ከባንክ ሂሳብ ወጥቷል ነው የተባለው። ዮርዳኖስ አበበ ያዘጋጀችውን ናትናኤል ደበና እንደሚከተለው ያቀርበዋል። ትግራይ ካስተናገደችው ከም ንሪኦ ዘለና ሰብ ገንዘቡ ካብ ባንክታት የውፅእ ከም ዘለውን ብሓፈሻ ነፍሲ ወከፍ ሰብ ነቲ ኩነታት ብኩሉ ስጋእ ስለ ዘሎ ዘድልዮ ምግዛእን ገለመለን ከፍ ዘሎ ኣገይን ኣነ ናይ ብሓቂ እየ ዝሓዝን ኣብዚ እውን ሓንቲ ለበዋ ዓይነት ቪድዮ እውን ተገይራ ነይራ ምናልባት እቲ ህዝቢ ኣብ ከመይ ደረጃ በፂሑ ከም ዘሎ በዚ ክትፈልጥ ትኽእል ብጣዕሚ ዝሕዝን ኣታ እንታይ ገይሩኩም ዝህዝኒ ኣይተሓሽከረኩም እንድዩ ኣይተኣዘዘኩም እንድዩ ኣታ ድልየትኩም ከም ድልየትኩም ኣይገበርኩም እንዲኹም ዝህዝኒ እንታይ ገይሩኩም ንሕዚ ጣፍ ለለይቲ 2,000 ናወስረት ተሓድሮ ኣላ زيتي لليتي 300 400 ناقص يحضر له بولكم شغل كلكم بانك طرحني قال يلا اسب فرعي بانك كله يوصل له هاي غيرو زي هاي غيركم اتانيش تحسوا لكم متى هو ساعتكم ايصقمكم اني دليكم يكم معات ገንዘብ نيكم معات دليتكم تقولوا دليتكم تقولوا ምናልባት ውገ ተመጽያ ሓሳትኩም ኣይትሞቱን ትዝወሮ ህዝቢ ከዓ ክጭብጨብ ዘይተሓድጉን ኣብስሉ ኣተማሓርዎ እንደዚ ህዝቢ እንታይ ገይርኩም ከምዛ ንሪኦ ዘለና ኢና እታ ኩነታት ናበይ ገፃ ክትምዕብል ትኽእል ናይ ብሓቂ ኣብ ዝሕዝን ደረጃ በፂሑ ከም ዘሎ ኢና ንርኢ ዘለና ብሓፈሻ it's a very sad reality ከቢድ ዝኾነ ብድሆ እዩ ዘሎ ግን ምክትታል ነቲ ኩነታት ድማ እናተኸታተልና ሓበሬታ ክንበኩም ኢና ለና ሙሉ ሽምካ ንህዝቢ በዝጋጣሚ መን ሙኻንካ ክላለየካ ዝብህግ ህዝቢ ለና ውሽጥና ወፃእን ብዝያዳ ዘበርከትካ በርክተውን ቀሊል ኣይኮነን ንህዝቢ ክትላለዮስ ከተዕድልና ባኻ ክጎድፎ ሙሉ ሽምካ መን እዩ ሉንጎረ ዝጋብር ይባል ሓራይ ሉል ከም ዝፍለጥ ን34 ዓመታት ብዘይ ዕረፍቲ ክሳብ ዝዕለት እዚ ኢኻ ዳርጋ መላእ ኤርትራ ኮሊልካያ ብዘይ ዕረፍቲ ጠንቂ እቲ ወይጋት መሰረታዊ ነገር ንዓኻ ንኸምዚ ክትገብር ዝደረኸካ ነገር እንታይ ኣነ ምቶም ሰማዕታት በጃ ሃገር ዝተደፉ ምንተ ህዝቦም ምንቲ ሃገሮም ዝተደፉ ንኦም ዝካሪም በባህል ኣይኮነን ዛጊት ክሳብ ሕጂ ክንደይ ቦታታት ናይ ኤርትራ ከይድካ ኣለኻ ዛጊት ካብ ሕጂ ብዙሕ ዓመት እየ ዘሎ ካብና ሃገር ጉልት ካብ ጉልት ተሰነ ካብ ተሰነ ሃይኮታ ካብ ሃይኮታ ፈርተሳዋ ካብ ፈርተሳዋ ከይሩ ካብ ከይሩ መገራይ ካብ መገራይ ባወርደት ተወርደት ሓጋዝ ካብ ሓጋዝ ከረን ካብ ከረን ካብ ከረን ንኣተክሊዘን ካብ ኣተክሊዘን ኣስመራ ካብ ኣስመራ ከዓ ሕጂ ጋህቴላይ ካብ ጋህቴላይ ሽብ ካብ ሽብካ ኣኽዓበት ከበኻዓበት ናፋ ከም ናፋ እንደገና ነኻዓበት ከበኻዓበት ከ ንሽብ ካብ ሽብካ ጋህቴላይ ካብ ጋህቴላይ ባጢ ዝብለሉ ዋው ናይ ብሓቂ ኣነስ በዚ ጅግና
أبونا بتعمي زجرم كل جزء كمو أنا جل جبر بعجلة دبل زرباوني مثلا نيرو نبي حكت حقوسه من البعض حنت حساب زي مثلتني نيرترا زور إيرترا تبحال دلا كم ز عينات جعزة بجرز خيات بشم نايزي أيانا تتوع دسبلني وهنياتو نيرترا بجرز زورا سبسل زخنة من البعض نبي شكلته ودر دي قالك خلو بشم نايزي أنبسا ويون نبي حكي أبن نتاوي أيا بشمو كتوع أنت زخلون كبر مخانا نير مهناتو نبي حكي صراحة تاريخ مخانين عند رجال لنا تي زي بجرو مخادو فليزة بلانتايو سوران إيرترا بلاند كروزراتن بقلب لنا يكونوا نامتيوم بجرام كده مامتيوم تسوون بجرام ناخديهم تسوي مبزعتهم سلزي نتي تاريخ ناتهم نبي حكي أبناء أمريكا إيرترا بزي تانكم بريتن نقول إيرترا خزور كله تاريخاوي جزء مخانو يردعنا قلنا نايت تاريخ دما عبزخات يا قيت تاريخ كله خلو دما متكامو سبيتيش وزالي كم مساحة تغلى تنو إن حكيتو أبصرح كم يدعو عليكم هذا مساحة النامزح برحيدو تعيش واي حما سوايك لزاز إن حكوا ينغش هاي أتا ساس قاتو مش حكاتو إن إحنا سنبرا الله سبيتي سنفاسنا وتعاتنا كم زي هاجرن سدران كم زي إذا فيديو كزوري ريايا تدرفون وكابزو حيسمع كوانجنا بحفشة أتحادى نعدو زموجس كدرف كله أتخيل لما نعدو زنعاس إذا قلنا تجري تعود تبل كم يتقبر نتجري كون كله هو حد زجبر تاريخ جننتنا هو حد فليز بليك بلتنه أهمنا يرترخ ما تقوله تاريخنا شعبي أكيد مساس على الوزبليو يبقى حكي أمرود ساحات حساس بها نديو ديس أعرف سبدما كبري قبونيو يبقى حكي زحزنيو نعد خان أدي خان ديس أعرف سب كل جزء نعمرود أجمع زلوا ترايو نعدخا نسدراخا نجزاخا بحسود دا تصبغ على ويلكا تصبغ ناتم تجلس بر قولنا يجزاخا أجمع تلقى نجوانا نعوك نجري أي تجويني خا زخا نايب حكي وي حدو نتعدونا الديون زي خبر سبيز قبريو ويدما نايب حكينا يمرود أجمع زلوا دخومنا يمرود دخامنا يمرود زلوا زقبرو نجر مخانو مجنزابي لي مودة تحسناتي دمعلومي إذا فليت مصحف بزعبا يرترا تاريخ بفرلا يبغون قاقليش دروت مصحفتي تصحيف لنا زلو سلازي عونا امانيل دما فليت مصحف ايرترا تبل مصحف صحيف لنا زلو تيك قالسنا وحيو عود قلنا يقدن يتبل مصحف بانجليش صحيفو له انا كم لبوان عونا امانيل اي هوب باوديو دما ريكورد خدغبرا مغنياتو باوديو بلس باوديو تراي نسمع سبا سلازلنا ام لوكين فورورد نتناتكا نتكالون كتاكم سلازخل بزتخاله متن باوديو بانجليش ريكورد تتكون مغنياتو بزح حساب باوديو سلاد سمع بزوان زي ناي بحكي بلو صراح كلنا سبدما مصحفتي تاريخنا يرترا كتصحفلنا تدلينا نزوم سبازياتهم كنحجز كنكلالنا اي بوكس لكم بالكترونيكال فيرجن لكم بمصحف دمالاتكم اب امازون كم تركب دما يحبركم الله دغفولنا تبابعلنا يغنيلنا دما كنبلو يغبا نايلو مارسي ابز كودي لايك غبرو سبورت غبرو دغفكم اي توحدو نخل زغبو دما دغفنا هبنا كنكيدالنا نايلو مارسي ابز كودي مزابلص درف دما خغتفكم